ምን ጅወት አሜሪካ ዲብ ኩሉ ዓለም ሳፊ ደሃብ ወሂውማን ሄር እግል ረዩም ወቅት ወዘዖት ለልትአመር ቃኑንየት መአሰሳት አውሳም ትራንስ። ዲብ ጅወት ኤረትርያ፣ አቶብያ ወዲብ ኩለ ዓለም ዲብ ለሐዜኩመ ደውለት፣ ሀድየትኩም በህለት ደሃብ እብ ደማነት ወአማነት ከም ንልእክ እግልኩም እግል ነአበሽረኩም እንፈቴ። እግል ዝያደ ሐብሬ፣ ረቅም ተለፎን 001 512 809 44 59 አው ህዬ እብ ሰፍሐት ፌስቡክ ወኢንስታግራም ርከቡና። አውሳም ትራንስ፣ አውሳም ትራንስ፣ አውሳም ትራንስ። ፈተውተይ ኩልኹም ምሳይ ዝደኸምኩም እንኳዕ ዝረኣየኩም ዓስበዩ ዓስብኹም ዓስበዩ። ሕራይ ክቡራት ተኻታ እዋ ኣሬ ተኣታቲካ እምበር። ተኽስታይ እኮ እየ። ከም ተሓታታይ ጥራሕ እንድሕር ኮንካስ ክሕተት ምዃነይ እኮ እየ ረሲዐ ሶሪ ኤራ ሓፍተይ። በቃ፣ ናይ ነገር ሕጂ ኣነ እየ ክሓተካ። ኣፍኩስ ኣብል፣ ኣቕልል ኣብል። ሕራይ እምበኣር፣ ሕጂ ተኸታተልቲ መደብ ህድሞና ሾው ንኣሬ ምስዘን ኣሕዋተይ ኮይንና ቁሩብ ሕቶታት ኣዳሊናሉ ኣለና። ክንደይ ግዜ ደኣ እሞ ክንሕተት? እዋይ ሰርፕራይዝ። ኣይትነግረኒ እንዲኹም ከ? ሰርፕራይዝ። ከምታ ንዓና ኣብታ ውድድር ከምኣ ትገብረና ነበርካ። እዋይ ሰርፕራይዝ ሪኣ ኣለኹ ኤራ ሓፍተይ። እስከ በሊ ኣቕልል ኣብልለይ። በቃ። Thank you ኤራ። ሓተካ ሕጂ። ቀዳመይቲ ሕቶይ፣ ኣሬ ሓወይ፣ ተዛራቢ ምዃንካ ትፈልጥ ኢኻ ምሽ? ብዙሕ ኣይኮንኩን ግን ይዛረብ እየ። ኤራ ሓፍተይ። ብዙሕ ኣይኮንኩን። ደሓን እዛ ሕቶይ እንታይ መሲልካ? ተዛራባይ ምዃንካሲ ትፈልጥ ኢኻ፣ ግን ትደክም ዶ? ዋ፣ ኤርተይ፣ ሓቅኺ። ተዛራባይ እንድየ ኤሩ ሓፍተይ። እንታይ ኣሎ፣ ነቲ ውድድር ንምጽባቕ ኢለ ኩሉ ግዜ ስለ ዝቃለስ፣ በቃ ዘይውዳእ ጸዓት ክህልወኒ ኣለዎ ኢለ እየ ዝሓስብ። ኣይደክምን እየ፣ ብዘይ ቀልዓለም እየ ኤሩ ሓፍተይ። ጀሚረ ክሳብ ትውድእ ንኸይደክም እየ ዝጽዕር። ኣሲ፣ ከምዚ ድኻም ተሰሚዕካ ገለ እኳ እሞ ክትቋጻጸሮ ዘይትኽእል ነገር ኣሎ። ዘሞር እንዳደኸምኩ ክኸይድ ከለኹ፣ ዘሞር ኤነርጂ እንዳሃብኩዋ እየ ዝኸይድ ንነብሰይ። ሕጂ ቁጽሪ 1 ዘላ ተወዳዳሪትን ቁጽሪ 9 ዘላ ተወዳዳሪትን ብሓንቲ ዓይነት ዓቐን ሓይልን እቲ ክብርን ፍቕርን ክህበን እየ ዝደሊ። ስለዚ ኣይደክምን እየ ኤራ ሓፍተይ። ናይ ብሓቂ ኣረ ሓወይ። ይጽዕር ማለት እየ። እዋ። ጽቡቕ። እታ ካልኣይቲ ሕቶና ኸኣ፣ ዳርጋ ኣብ ኩሉ ውድድራትሲ ማዕሬና ኢኻ ትጎይ፣ ማዕሬና ትሃልኽ። ሕጂ እዚሲ ዋዒ ድዩ ዋላስ ተወፋይነት? ጽቡቕ፣ ጽቡቕ ኤራ ሓፍተይ። ክልተ ጽቡቓት ነጥቢ እንዲኽን ጽሒፈን፣ ዋዕን ተወፋይነትን። ሕጂ ዋዒ ዘይኮነት ተወፋይነት እያ። ተወፋይነት ክንብል ከለና እንታይ ሕብሪ ናይቲ ውድድር ብዝኾነ መልክዕ ንኸይቅንስ ኢለ እየ ተወፍየ ዝገብሮ። ኦኬ። ክትዕርፍ ትደሊ ኢኻ እኮ፣ ንኣብነት፣ ሕራይ ተወዳዳሪት ክስቶ ከይዳ ኣላ ኢልካ ክሳብ ትምለስ ክትጸንሕ ትኽእል ኢኻ። ግን ከምኡ ክገብር ኣይደልን። ባህርያተይ ከኣ ከምኡ ኣይኮነን። ምውፋይ ይፈቱ እየ። ሓደ ስራሕ እንድሕር ሒዝካ ጻዕሪ ሞር ዝያዳ ብዝሒ ጸዓት ምጥፋእ ይፈቱ እየ። ስለዚ ክትቆራኒ ከኣ ኣይደልን እየ። ሕጂ እንድሕር ተሪፈሲ ከምዚ ትደኽማ ኮይኑ ስለ ዝስምዓኒ ግድን ደድሕሬኽን ክኸይድ ኣለኒ። ሕጂ ምውፋይ ኤራ ሓፍተይ፣ ንጽባቐ ናይቲ ውድድር ኢለ ዝገብሮ ምውፋይ እንዲ ብዘይብኡ ከኣ ሓንቲ እንድያ ሓፍተይ። ካብ ደቂ ኣንስትዮ ሲ ኣዋልድ ኣሕዋት ክህልዋኒ ማራ እየ ዝብህግ። ኣለናካ እንዶ መሊእና። ኣብዚ ጥራይ ትሽዓተ ኣለና። እሱ እዩ መኽሰበይ ሕጂ። ስለዚ ንመኽሰበይ መኽሰብ ክውስኸሉ ኢለ እየ ዝውፈ። ተወፋይነት እየ ኤራ ሓፍተይ። ጽቡቕ፣ ጽቡቕ ኣሬ ሓወይ። እዛ ሳልሰይቲ ሕቶይ ሕጂ፣ ሓቂ ኢኻ ክትዛረብ። ቅድም ፕሮሚስ እተወለይ። ቀላል እያ። ቀላል እያ። እወ፣ ብጣዕሚ እያ ቀላል፣ ግን ፕሮሚስ እተወለይ። ቀላል እያ። ቀላል እያ። ሕራይ፣ ክምልሳ እየ። ሓንቲ ኢኻ ኸኣ፣ ሓንቲ ኢኻ ትጠቕሰለይ። ሓንቲ። ሓንቲ መልሲ እያ። እዋ። እወ። እንዳ የምርጸን እንዴ ነይረ ጓል? እወ፣ ኖ፣ ኖ። ሓንቲ እያ። መጀመርያ ማለት እዩ። ዋላ ካልኣይ፣ ሳልሳይ፣ ራብዓይ ገለ ራውንድ ከይከድና ከለና፣ መጀመርያ ምጽእ ምስ በልና ኣብታ ስቴድዩም፣ ርእይ ምስ ኣበልካናስ፣ መን እያ ክትዕወት ኢልካ ገሚትካ ነይርካ? ጽቡቕ። ሕጂ ናተይ ግምት፣ ብሓፈሻ ኤሩ ሓፍተይ ኣብቲ ስነ ጥበብ ስለ ዘለኽን፣ ብዝተፈላለዩ ዋላ ምስ ገሌኽን ብኣካል ዋላ ኣይራኸብ፣ ስለ ዝከታተል፣ በዓልቲ ቤተይ ድማ ብጣዕሚ ኣድናቒት ናይ ስነ ጥበብ ስለ ዝኾነት፣ ኩሉ ዝወፀ ፊልምታት እያ ትሪኦ። ልዕለይ ስሳ ትከታተሎ። ኣነ ምስቲ ዘለና ሕፅረት ግዜ ትነግረኒ ግን ሳማራይዝ ገይራ እያ ትነግረካ። ሕጂ ትሽዓቴኽን ተወዳደርቲ ምስ ረኣኹ መጀመርያ ማለት ሓንቲ እንዲኺ ከኣ ኢልክኒ እምበር ክልተ እየ ጠርጢረ ነይረ። እሳ ፈሊጠ እንዴ? ዋይ። ኣይ፣ ኣንቲ ኤሩ፣ ክልተ ደይ ትገብርላ? ሓንቲ እያ። ዋይ። ካብተን ክልተ ከ መን? ካብተን ክልተ? ከ መን? ናርዶስን ሊድያን እየ ገሚተ ነይረ። ምኽንያቱ ብቐረባ ከኣ ስለ ዝፈልጠን። ሳላ ሓፍተይ እውን ከምቲ ዝበለቶ ምሽ ከምዚ ብቐረባ ትፈልጦ ሰብ ኣብቲ ንጥፈታት ናርዲ እንድሕር ኢልክኒ ብኸመይ ኣብ ኣውትዶር ሾው ተኻይዱ ዝነበረ ኣብ ናይ ገዛና ኢንተርቴይንመንት ኣነ ዘዳለኽዎ፣ ካልኣይ ድማ ዓብለል ማለት እዩ። ዓብለል በዓል ቤታ ንራይሞክ፣ እወ። ራይሞክ ሓፍተይ ማለት እዩ። ናርዶስ ብቕዓት ኣብኡ ርእዮ። ብዘይ ብኡ ከኣ ኣብቲ ዘለዋ ፊትነስ ሊዱ ከኣ ይፈልጣ እየ። ኣዝያ ኤነርጀቲክ ዝኾነት። ሕጂ ካልኦት ብቐረባ ስለ ዘይተራኸብና እየ። ሕጂ ካብ ክልቲኤን እየ እታ ካብአን ሕጂ ሓንቲ። ኣንቲ ኤሩ ኣይትርስዕን ዲኻ? ተኾይነ ክርስዓ። ንሊድያ ገሚተ እያ። ንምንታይ ይመስለኪ? ናርዲ ህድእቲ እያ ብጣዕሚ። እወ። ህድእቲ እያ። ፕላስ እቲ ምህዳኣ ብልጫታት ኣለዎ። ኣብ ገሊኡ ናይ ምስትብሃል ውድድር ስለ ዝኾነ እወ። የዕዊትዋ እዩ ኸኣ። ናይ ብሓቂ። ሊዱ ኸኣ ዘይውዳእ ኤነርጂ እዩ ዘለዋ። ፍጹም፣ ዋ። ፍጹም ዘይውዳእ ኤነርጂ እዩ ዘለዋ። እወ። ተርእዮ ወኒ ናይ ምስዓር መንፈስ ከኣ ብጣዕሚ እዩ እወ። ሓያል። ስለዚ ኣብ ካልእ ስራሕ እውን ስለ ዝፈልጣ ሕጂ፣ ኣነ ሕጂ እታ ሓንቲ ዝበልክያ ምሒለ እንድየ ከኣ ንሊድያ እየ ገሚተያ ነይረ። እኛ፣ ጽቡቕ። እወ፣ እቲ ዝበልካዮ ብጸቢብ ነጥቢ ማለት እዩ። ብጸቢብ ነጥቢ። እወ፣ እቲ ዝገመትካዮ ከኣ ጽቡቕ ኢኻ ገሚትካ ማለት እዩ። ኦልሬዲ ኣብ ቀዳመይትን መንጎ ካልኣይትን እወ ኮይነን ወዲኤና። ብጣዕሚ ጽቡቕ። እወ። ኣሬ ሓወይ፣ ምስ ኣልግብ ኣቢላ ከኣ በንጻሩ ማለት እዩ። ርእይ ምስ ኣበልካና፣ ኦይ፣ እዚኣስ ሕጂ ክትግለፍ እያ፣ ኣይትብድሆን እያ ነዚ ውድድራት ዝበልካያ ጓልከ መን እያ? እዋ፣ ርእይ ምስ ኣበልኩ ዝገመትኩ ተወዳዳሪት እንድሕር ኢልክኒ፣ ብዘይ ቀልዓለም ሸዊት እያ። ኦኬ። ካብ ግምት ወጻኢ ክኸውን ይኽእል እዩ። ምኽንያቱ ምስቲ ግጅፊ፣ ምስቲ ርጉድን ገለ እሞ ኸኣ ኣነ ብዝሒ ሓይሊ ናተይ እቲ ዝሰርሖ ውድድራት ዋላ እውን እቲ ዝመርሖ ውድድራት ኣብ ኣውትዶር ኮይኑስ ምንቅስቓሳት ዘለዎ፣ ሃልኪ ዘለዎ፣ ምሕኳር ምድያብ ዘለዎ፣ ማለት እቲ ሓይሊ ሓሳብ እንታይ ምዃኑስ ስለ ዝፈልጦ ኣቐዲመ እውን ኣብቲ ሓይሊ ሓሳብ እውን ሓሳብ ስለ ዘቕርብ ክብርትዓ ይኽእል እዩ ኢለ ዝገመትኳ ተወዳዳሪትና ሸዊታ እያ ነይራ። እዋ። ኣጋጣሚ ኮይኑ ግን ከምቲ ኩለን ተወዳደርቲ ትብሎ በቲ ሓደ እቲኣ ብሽክለታ ክኢላ ትጸንሕ፣ እታ ሓንቲ ደይትኽእል እዋ። ኩዕሶ ትኽእል፣ ሄርሜላ ከኣ ተገሊፋ ማለት እዩ። እዋ። እታ ናተይ ትጽቢት ርእይ ምስ ኣበልኩን ሸዊታ ፈሪሐያ። እዋ። ምስቲ ዘሎ ናይ ኣካል ምግጃፍ ማለት እዩ። እዋ። ኣብ ኩሉ ከይበጽሐት ከላ ደኣ ባዕላ ኣቢላ እምበር፣ እዋ፣ ሓቅኻ ኢኻ። ሽዑ ደይገመትክዎ ከኣ ሄሪ ከኣ ኩዕሾ እዚ በል ተበልካ ከኣ ወይለይ። ርኢኻያ ኢኻ። ሄርሜላሲ ንፍዕቲ ተጻዋቲት ኩዕሶ ስቲለ ገለ ገይራ ጎል ክትእቱ እያ ከማን ትጽቢተይ። ስቲለ ኣይተረኽበን። እዋ፣ ስቕ እባ በል፣ ኣነ ከማን ሓይሽ። ሄሮ ግዳ ክልተ ስፖንዳ ሃሪሙ ከማን ስቕ እባ በል፣ ገሪሙኒ እኮ እዩ ደሎ። ተጠቀምላ ሃገራዊት በቃ፣ ጋንታ ኣሽኪዓ። ክገዝኡሉ እዮም። ጽቡቕ። ኣሬ ሓወይ። ሓራይ ራብዐይቲ ሕቶይ፣ ከም ኣናውንሰር ደይኮንካ፣ ከም ኣርቲስት እውን ደይኮንካ፣ ጠቕላላ ነብስኻስ ካብ ኩሉ ኣርት ኣውጺኻ ከም ተዓዛባይ ጌርካ እሞ ርኣያ። ናይ መን ደጋፊ ምኾንካ ኔርካ? እዋ፣ ሕጂ ብዘይ ቀልዓለም፣ ሕጂ ሓንቲ ዲኺ? ዋይ፣ ራህቲ። ሓንቲ ደኣ እስከ ሕራይ ሕጂ። እንድያ ነይራ ክልተ ገለ ከይትብለኒ ሕጂ፣ ብቲኣ ገዲፈልካ እየ እምበር፣ ሓንቲ እያ ሕጂ። ጽቡቕ። ናይ መን ደጋፊ ምኾንኩ መስለኪ? ብዘይ ቀልዓለም፣ ኣነ ብባህርያተይ፣ ኩላትክን ካብ ናብ ኣይፈልን እንዴ፣ ብዘይ ቀልዓለም። ንፉዓት ተወዳደርቲ ኢኽን። ግን ምስቲ ባህርያተይ ግዲ ዝተኣሳሰር ኮይኑስ ውዑይ እንዴ፣ ውዑይ ካራክተር ከኣ ይጸልወኒ። ውዑይ ካራክተር። ሕጂ ናይ ሊድያ ቲፎዞ ምኾንኩ ነይረ። ሊዱ ውዕይቲ ስለ ዝኾነት ምሳይ ዘመሳስል ብዙሕ ውዑይና ባህሪ። ሕጂ ኣብቲ ማሕበረ ውዑይና ስለ ዘለና ከኣ ነቲ ባህርያትካስ ትርእዮ ኢኻ ማለት እኮ እዩ። እወ። ተወዳዳሪ ሕጂ ግድን ኢኻ መስትያትካ። ሕጂ ኣነ ናይ ሊዱ ቲፎዞ ምኾንኩ ነይረ። ግን ምኽንያታ ግን ነቲ ናተይ ካራክተር ልክዕ ከምቲ ናተይ ባህርያት ስለ ዘለዋ እየ ንሊዱ ምደገፍክዋ ነይረ ኢለ ይሓስብ ተዓዛባይ ገጽ። ኦኬ፣ ኣሪ ሓወይ፣ ጽቡቕ ደሓን ተቐይመካ እንዴ ግን ክላእ ኣነስ ንኣልጌና ኣብዚኣስ ከምኣ ክብሎ ጸኒሐ። ከሐጉሰኒ ኢሉስ ንዓይ ክብለኒ እዩ ገለ ክብሎ ጸኒሐ። ሓፍተይ፣ ማራ እንደሞ ዘድንቐኪ። ከምቲ ልሙድ። ምድናቕን ምድጋፍን ይፈላለ እንድዩ ኣሬ ሓወይ። ከምቲ ልሙድ እንዲሞ። ደሓን ብቻ። ፈተውተይ ኩልኹም ምሳይ ዝደኸምኩም እንኳዕ ዝረኣየኩም። ዓስበዩ ዓስብኹም ዓስበዩ። ሕራይ ክቡራት ተዓዘብትና፣ ሕቶና ምስ መራሕ መደብ ኣሮን ቀጻሊ እዩ። ሕራይ ኣሬ ሓወይ፣ ኣብ ስራሕ ናይ ኣናውንስመንት ማለት እዩ፣ ሮል ሞዴል ናትካስ መን እዩ? እዋ፣ ኤሩ ሓፍተይ፣ ሕጂ ብዘይ ቀልዓለም ክነግረኪ፣ ነዚ ናይ ምምራሕ መደብ ካብ ቤት ትምህርቲ ኣትሒዘ እንደ ጀሚረ፣ ካብ ንኡስ ዕድመ ማለት እዩ። ዳርጋ እቲ ምሳኻ እዩ ዝዓቢ። ፋሽን እዩ፣ ዓቕሚ እዩ፣ ድሌት እውን ኣሎ፣ ናይ ምድጋም ክእለት እውን ስለ ዝነበረኒ ብዝተፈላለየ ናይ ቮካል። ሕጂ ሮል ሞዴል ናተይ ህቡብ ስነ ጥበባዊ ኮሜድያን ግርማይ ሳንዲያጎ እዩ። ሳንዲያጎ፣ በቃ ሳንዲት ብዘይ ቀልዓለም ኣዝየ እየ ዝፈትዎ፣ ኣዝየ እየ ዘኽብሮ፣ ኣዝየ እየ ዘድንቖ። መደብ ተዓወት ናይ ሳንዲያጎ እንዳረኣኹ እየ ዓብየ። በቃ መደብ ተዓወት ክትመጽእ ከላሲ ናይ ንግሆ ዋላ ከለኹ ትምህርቲ ኣብቲ ናይ ምሸት እብረ እያ ትመጽእ ነይራ። ኣይርስዖን። እንዳ ጎረባብቲ ቴሌቪዥን ኳሕኲሕካ ገለ ኢኻ ትኣቱ፣ ጫማኻ ኣውጺኻ፣ ብምሸት መደብ ተዓወት ኢና ክንርኢ ነምሲ ነይርና። ሕጂ ኣነ ሮል ሞዴል ናተይ ሳንዲያጎ እዩ። ኦኬ። ሳንዲት ከኣ ብዘይ ቀልዓለም ድሓር እውን ኣብ ስራሕ ተራኺብና ዘሐጉሰኒ ነገር ተሎ ኣብ ናይ ስማፕ መራሕ መደብ ኮይነስ ንሳንዲያጎ ዓዲመዮስ ምስ ሳንዲያጎ ምስራሐይ ከኣ ካብቲ ዘሐጉሰኒ ነገር። ካብ ብንእሽተይ ንዕኡ እንዳረኣኹ ዓብየስ፣ ደሓር ኣነ መራሕ መደብ ኮይነ ንሳንዲያጎ ብኽብሪ ዓዲመስ፣ ምስ ሳንዲያጎ ኣብቲ መድረኽ ምስርሐይ ዘሐጉሰኒ ነገር። ተወሳኺ ሳንዲያጎ ኣዝዩ ኣተባባዒ ንናእሽቱ ስነ ጥበባውያን። ኦኬ። መጽሓፍቲ ኢሉ ይህበካ፣ ከምዝን ከምዝን ግበሩ ይብለካ። ስለዚ በዚ ኣጋጣሚ እዚ ኣነ ነቲ ሌጀንድ ዝኾነ መራሕ መደብ ናይ ሃገርና ግርማይ ሳንዲያጎ ኣብ ዘለዎ ሰላምን ጥዕናን እናተመነኹ፣ ሳንዲት፣ ሮል ሞዴል ናትና ኢኻ እሞ፣ ስለዚ ኩራዕ ይብለካ። ዋላ ከምቲ ናትካ እንተ ዘይበጻሕና፣ ተስፋ ገብር ኣብቲ ናትካ ደረጃ ክንበጽሕ። እዋ። ስለዚ ሳንዲት እዩ ናተይ ሞዴል። ብዝኾነ ኣሬ ሓወይ፣ ከምዚ ዝበልካዮ፣ ንዝጅምር ዘሎ ሰብ የተባብዑ ክትብል ጸኒሕካ። ክትጅምር ከለኻ ኩሉ ነገር ኣይትርስዖን ኢኻ። እቲ ዘተባብዓካ ሰብ፣ እቲ ተስፋ ዘቑርጸካ ሰብ ንኹሉ ግዜ ከተብሎ ኢኻ ትነብር። ሕጂሲ ብዝተኻእለና መጠንሲ ኣተባብዑና ነቶም ንጅምር ዘለናሲ። ኣነ ሓግዘኪ እየ። በቃ። ካልኣይተይ ከማን ትኾን። በቃ፣ እወ፣ ኣናውንሲንግ፣ እወ፣ በቃ። ጽቡቕ። ጽቡቕ ይኸድ ኣለኹ። ጽቡቕ ይኸድ ኣለኹ። በቃ፣ ኣሬ ሓወይ፣ ቴንክ ዩ። እዋይ፣ ክቡራት ተኸታተልተይ፣ የዕገርግር እንዲ ደሎ ቀጮጮ ኢላቶ እዛ ናይ ተሓታቲ ቦታ። ደሓን ንሕጂ ጥራይ ተጸመመኒ። ቀይርና። ኣባይ ቦታኻ ንሕጂ። ሕጂ እንታይ ክብለካ ደልየ መስለካ? ኣራይ፣ ኣራይ። ኣነ ስኒ ሮል ሞዴል ናትካ ክብለካ ከለኹስ ሓይሎም በረቐ ክትብለኒ እየ ተጸብየ። ምኽንያቱስ ብዙሕ ሰብ ስኒ ምስኡ የመሳስለካ እዩ። ኣነ እውን ሓንቲ ዝተዘርግሐ ዝረኣኽዋ ቪድዮ ኣላ። ማለት ሲ ብዙሓት ቃላታት ተሓናፊጽካስ ሓንቲ ሰንተንስ ገለ ሰሪሕካ ነርካ። ገለ ካብቲ ናቱ፣ ገለ ካብኡ እስከ ክትነግረኒ። ሓልፈክን ኢኻ። ከመይ ገይሩ ሓልፈኒ? ኤራ ሓፍተይ፣ ሓቅኺ ኢኺ። ጽቡቕ ኣለኺ። እዚኣ ጽብቕቲ ነጥቢ እንድያ እዛ ዘምጻኽያ ሓሳብ። ብዙሕ ሰብ ምስ ሓየሎም በረቐ የመሳስለኒ እዩ። ኣጋጣሚ እቲ ባህርያትና ውዑያት ስለ ዝኾንና ኢና ደኣ ተመሳሲልና። ኣብ ርእሲኡ ድማ እታ ናይ ሓየሎም በረቐ ኣበሃህላ ስለ ዝደገምኩዋ። እዚ ክብል ከለኹ ናይ ሓየሎም በረቐ ጥራሕ ኣይኮንኩን ደጊመ። ካብ ንኡስ ዕድመይ ከምቲ ዝበልኩኽስ እቲ ቮካል፣ እቲ ናይ ጎረሮ ድምጺ ናይ ዘሪጋ ዝበሃል ካራክተር ዝነበረ ኣብዚ ሬድዮ ዝመጽእ ዝነበረ ይደግም ነይረ። ናይ ብዙሓት እየ ዝደግም። ሕጂ ኣጋጣሚ ኮይኑ ከኣ ናይ ትግረ ጋዜጠኛ መሓመድ ጅምዕ ደገምክዎ ነይሩ፣ ናይ ኢሳቅ መሓሪ፣ ትምኒት ፍስሃ፣ ናይ ብዙሓት ጋዜጠኛታት እንደ ዝደግም ነይረ። እዚ ናይ ሓየሎም በረቐ ከኣ ምስ ደገምክዋስ ልክዕ ከምታ ናቱ ኣምጺኣ። እዋ። እንታይ እያ ነይራ እስከ? ኣብ ርእሲኡ ሓንቲ ካብኣ። ኣብ ሃውኪልካ ተዓዲሙ ሓይላት ምስ መጸ፣ ከምዚ ናትካ ዝደግም ኣሎ ኢሎም ዓዲሞሞ፣ ዓርከይ፣ እሰይ፣ እሰይ ዓርከይ በዚ ኣጋጣሚ ኣዝየ ዝፈትዎ። ተምሃሮ ክተዘናግዓልና ኢሎም ንዓይ ዓዲሞሙንሲ፣ ንዓይ ከይነገሩ ንሓይሎም በረቐ ዓዲሞሞ። ቅድሚ ክልተ ሰሙን ገለ መደብ እዮም ዓዲሞሞ። ድሓር ሓይሎም መጺኡ ኣብዚ ኮፍ ይብል። ኣነ ቀዲመ የዕልል ንዖም ጆክ ክነግር። መጺኡ ንዓይ ሓይሎም በዚ ኮፍ በል ገለ ብሎ። ዋ። ንዓይ ሓይላት ገለ ኢሎም ኣብ ጎነይ ኮፍ። ዋ፣ እሰይ፣ ዘወ፣ እንታይ ደኣ ኢለ? ኣረ፣ ዓርከይ፣ ደይነገርናካ እምበር፣ ንዓኻ ዓዲምና ኢና። እንታይ ክገብር ደኣ ዓዲምኩም እንዳ ሓይሎም ደኣ? ተሰምዖ ነቲ፣ ኖ፣ ኖ፣ ከምዚ ናትካ ዝደግም ኣሎ ኢልናዮስ ብመደብ ኢና ዓዲምና ኢልና። ሕጂ ከፍቅደሎም ሓይላት ሓቂ ዳ ኢለ። እዋ፣ ብርግጽ፣ ተዓዲመ እንደ መጺአ፣ እስኻ ዲኻ? ሕጂ ኣብ ዝተፈላለየ ኣጋጣሚ ከዓ ኣብ መድረኻት ኣብ መዕፀዊ ዝገብረሉ ናይ ስማፕሲ እንዳ ዜና ጋዜጠኛ ተዓዲሞም ስለ ዝመፁ ይነግርዎ ነይሮም እዮም ከም ዝደግመሉ። ሕጂ እዋ። በዚ ኣጋጣሚ እዮም ንሓይላት፣ ሓይላት ከዓ ደጊመሉ። ሕጂ ኣብኣ ሳፕራይዝ ገብረኪ ኤሩ ሓፍተይ፣ ናይ ሓይሎም ክደግም ከለኹስ እቲ ኣብ ዜና ድብሎ እየ ዝደግም። ሽዑ እቲ ኣብ ዜና ድብሎ ክደግመሉ ይክእል ነይረ። ሽዑ እየ ፈጢረ እታ ሓሳብ። እዋይ፣ ኣብ ሓይላተይ ክደግመልካ ኢለ ናይ ካልኦት ጋዜጠኛ ናይ በዓል ትምኒት ደጊመ። ሰላም፣ ከመይ ጸኒሕኩም? ነበርቲ ምሕዳር ሓበሮ ጻዕዳን ሓበሮ ጸሊምን ኣብ ዘሰለስሉ ዘለዉ መዓልታዊ ምስልሳላት ኣብ መነባብሮኦም መስተረ ከም ዝረኸቡ ኣቶ ሓጂ ሃሰን ኤሪና ሓቢሮም። ኣቶ ሓጂ ሃሰን ኤሪና ኣብ ዝሃቦ መብርሂ፣ ቅድሚ ሕጂ ማይ ንምምጻእ ንኣስታት 5 ሰዓት ይጓዓዙ ከም ዝነበሩ፣ ኣብዚ እዋን እዚ ኣብ ውሽጢ ዓዶም ኣብ ውሽጢ 5 ደቂቕ ማይ ክረኽቡ ብምኽኣሎም ኣብ መነባብሮኦም መስተረ ከም ዝረኸቡ እዩ ብተወሳኺ ዝግለጽ። ነዚ ተዋዲድሎም ዘሎ ልምዓታዊ ምስልሳላት ድማ ብዝግባእ ክጥቀምሉ ምዃኖም እዩ ብተወሳኺ ዝሕብሩ። ኣማኑኤል ክፍሎም ዘዳለዎ ጸብጻብ ትምኒት ፍስሃ። ኣነ ጠቒዐልካ ኣለኹ። ሰላም፣ ኣብ መላእ ዓለም ኮንኩም ነዚ መደብ ኣብ ምክትታል ትርከቡ ዘለኹም። ኣብዚ እዋን እዚ እቲ መራሒ መደብ ዝነበረ ኣሮን ወልደሚካኤል ብስነ ጥበባዊት ኤሪ ሉል ኣብ ናይ ሕቶ ቦታ ኮይኑ ሕቶታት ይሕተት ኣሎ። በዚ ኣጋጣሚ እዚ ድማ ህድሞና ሾው፣ እዚ ክትከታተልዎ ዝጸናሕኩም ኣዝዩ ከቢድ ዝነበረ ስራሕ ኣብ መደምደምታ በጺሑ ካብ ሓታታይ ናብ ተሓታታይ ኮይኑ ከም ዘሎ ክንሕብር ንፈቱ። ኣሮን ካብ ጎኒ ፍትውቲ ስነ ጥበባዊት ኤሪ ሉል። ህድሞና ነባሪ። ኣረ ሓወይ፣ thank you። ማራ ገለ ዓይነት ኣጸቢቕካ ኢኻ መሊስካ። እዋይ ኣረ ሓወይ፣ ናይ ትግረ ኸኣ ነይራ ናይ ሓምድ ጅምዕ። ሓፍቲ ኣኽላ እየን ንሰን ክልተ። ደሓን ንሳ ኸኣ ናይ መወዳእታ። እሞ ናይ መሓመድ ጅምዕ ኸኣ ክንብል። ናይ መሓመድ ጅምዕ እወ። ናይ መሓመድ ጅምዕ ፍልይ ዝበለት እያ። ከምዚ ኢለ እንዲኻ ቀረባ ብፍሉይ እንዲ ድምስጠኒ መሓመድ ጅምዕ ጋዜጠኛና ናይ ትግረ ማለት እዩ። ኣዝየ ዘኽብሮ፣ ነቲ ሞያኦም ብጣዕሚ እየ ዘኽብሮ። እቲ ኣባህላ ግን ፈትወ እየ። ናይ መሓመድ ጅምዕ ሕጂ ፊት ንፊት ምስ ተዓዘብቲ ኣብ ካሜራ ክኣቱ መታን ኤሩ ሓፍተይ ናብ ተዓዘብቲ ዶ ክጥምት? ጸገም የለን። ኣብዛ ካሜራ እዚኣ ጠሚታ ክሰርሓ። እሺ። ምስ ኣክሽን ስለ ትግለጽ። በቃ ሓረ። ንቁሩብ ደቃይቅ ከጽንሕ። ሓረ፣ ሓረ፣ በቃ። መሓመድ ጅምዕ ዜና ክህበና ሕጂ። ናይ ውሽጢ ሃገር ዜና ቅድም ክነግረኪ እየ፣ ሽዑ ናይ ወጻኢ ሃገር። ሓረ። ሕጂ ሰላም። ኣሰላሙ ዓለይኩም። እግል ሐምስ ወክልኤ ኤርትራውያን ሰኒ ወሰያምኩም እግል ባርናምጅና ባርናምጅ ሸባት ኣጣወሎ። ለካ ማለት እዩ። ሕጂ ናይ ውሽጢ ሃገር ክንውዲ ኢና፣ ናብ ወጻኢ ክንሰግር ኢና። ሓይሳም መተቕብላትና፣ ኣኽባር ዓድና ክለስና፣ ኣኽባር ኻርጅ ይብለካ። ናይ ወጻኢ። ናይ ወጻኢ። ሕጂ ኣብቲ ናይ ወጻኢ ኣብቲ መጀመርያ ክሰርሖ ከለኹ እቲ ናይ ትግረ ገለ ኣፍልጦ ስለ ዘይነበረ ጥልያን እትወላ ገለ ኩሉ ሓነፊጸስ ትግራዊት ጥልያን ዶ ክብላ ትግረን ጥልያንን ብዙሕ ቋንቋ ዝሓፈሰት እያ፣ ዝሓዘት እያ ነይራ። ሕጂ ከመይ እያ? ኣብ ኮርያስ ቢንቶ ዕልቕልቕ ተፈጢሩ 30 ሰባት ሓደጋ ወዲቕዎም እያ እታ ዜና ነይራ። ርእየያ እኮ ኣብ ትግረ ሰሚዐያስ ድሕራ ትግርኛ ምስ ሰማዕኳስ ዋይ ኣንታ ከምዚ ድያ ትብል ነይራ ደኣ ኢለ። ናትካ እወ። ሰዓት 7 እያ ትግረ ኖ? ሰዓት 8 ኸኣ እታ ትግርኛ ነይራ ዜና። እወ። ሕጂ ምቅያር ናይ ሰዓት 9 ኮይኑ ኣሎ። ሕጂ ነዚኣ እየ ሰሪሐያ ኤሩ ሓፍተይ። ኣብ ኮርያ ሒዝክኒ ኣለኺ ቢንቶ ፈሪሱ 30 ሰባት ተሃሪሞም ኣለዉ። እወ። እዚኣ ሓደጋ ነዚኣ ክነሕልፋ ኢና ሕጂ። ሶሪ ትሓዝለይ ትግረ ማራ ምሉእ ስለ ዘይመልኽ ጥልያን። በቃ ደሓን ጸገም የለን። ቅብለት ኮርያ እግል 13 ወረብዕ ቢንቶ ፈረሰ እግል ትሬንታ ሰባን ሸረተ ተወግዕ እግረ ተሰበራ ኢሸርሓው። ከምዚኣ ነይራ ኤሩ ሓፍተይ። ዋ፣ ዋ። ኣረ ሓወይ። በቃ። ኣብ መወዳእታ ክዛዝም ከሎ፣ ሓይሳም መተቕብላትና፣ ኣኽባር ዓድና ወኣኽባር ኻርጅ ኸለስና፣ ሽኩረን ጀዚላን። እዋይ። በዚ ኣጋጣሚ እዚ ንኹሎም ጋዜጠኛታት ኣሕዋተይ፣ እቲ ናይ ምድጋም ባህሪ እዩ። ስለዚ ኣይትሓዙለይ እንድሕር ይኾርየኩም ኣለኹ ኮይነ። እዋ፣ ኣይኮርየኩም። ብሽሞም እምበር ኣነ ከጣቕዓልካ። ማርያም ዘድንቆ ሰላም ከኣ ኣብሉኻ። እዋ፣ ናይ ብሓቂ። ይስሐቅ መሓሪ መጺኡ ኣብ መድረኽ እዋ። የተባብዓኒ። ሓይላት ሓይሎም በረቐ ካብቶም ኣዝዮም ፍቱዋት ጋዜጠኛታት ናይ ዓድና እዩ። ብዘይ ቀልዓለም ማራ እየ ዝፈትዎ። ፕላስ ሓይላት ዓርከይ ማራ እዩ ዝፈትዋ ነዛ ንሰርሓ። እዋ። ዓርከይ እታ ስራሕና ማራ እያ ቤላ ከይዳ ገለ ይብለኒ። ማለት በታ ስራሕ እዩ ዓርከይ ኮይኑ ኣይንፋለጥን ነርና። እዋ። በታ ስራሕ ዓርከይ ኮይኑ ሓይላት። ስለዚ ማራ እዩ ዘድንቖ ነቲ ስራሕ። ክንሰርሓላ ኢና ካልኣይቲ። ኣጋጣሚ ኮይኑ ከኣ ሓይሎም ከኣ ወዲ ሓዝሓዝ መተዓቢትና ነቶም ዓበይቲ ኣሕዋተይሲ መማህርቶም ኮይኑ። ኣብ መርዓ ናይ ሓወይ ኣጋጣሚ ተራኺብና ኣብ ሃዋኪን ምስ ተራኸብናስ፣ ርእዮምኒ ሰባት ኣሪ ኣሪ ሓይሎም ኣሎ ብሉኒ። ካልኣይ ግዜ ክደግመሉ እኮ እዮም ደልዮም። እዋ። ደሓር ከይደ ንክብሪ ሓይላተይ ንዓበል ክትሰኣል ኢለ ተጸዋዕኮስ፣ ምስቲ ዝምርዖ ዘሎ ሓወይሲ ደቂ ሓስሓስ መማህርቲ ዩኒቨርሲቲ ኣስመራ ብሓንሳብ። ኣሰይ፣ እዋ። ሕጂ ዝበዝሕ ኣጋጣሚ። ሰብ እንታይ ጀሚራ ሽዑ ሞባይል ኣውፅያስ ዜና ዝደግም መሲሏስ ኣይደግምን እየ። ክብሪ ዕዱም እዩ ሕጂ ሓይሊ ይኣኽሎ እዩ። እዋ። ስለዚ ከም ዝመስል ማለት እዩ ዛንታ እዋ፣ ኤርትራ። ኣሬ ሓወይ። ንዓይ ከኣ እስኻ ሞዴለይ ኢኻ። ሮል ሞዴለይ ንኣናውንስመንት። ኣጆኺ፣ ክሕግዘኪ እየ። ኣጆኺ፣ በቃ። ኣብ ጎኒ ጥራሕ ኩኒ። ፈተውተይ ኩልኹም ምሳይ ዝደኸምኩም እንኳዕ ዝረኣየኩም። ዓስበዩ ዓስብኹም፣ ዓስበዩ። እንታይ እስከ ገሪምኒ ኤራ ሓፍተይ ክነግረኪ። ማራ ኢኺ ክኢልክዮ ዘለኺ ነዚ ሞያይ። ብሓቂ በል። ሞራል ሃበኒ ገለ ትብልኒ እምበር ኣንታይ ኤራ ሓፍተይ። ተሐጉሰኒ። ብዘይ ቀልዓለም ኩሉ ስርሐይ ጠንጢነ ኣብ ኣናውንሲንግ ከይጸቅጥ። ሞዴልን እንትን ገለንስ ኣቦ ግን ማራ ቤላ ኣለኺ። Thank you, thank you ኣሬ ሓወይ። እንታይ ክብለካ ደልየ መስለካ? ኣብዛ ሾው ናትና ስኒ ብዝያዳ ፍሉይነት ናይዛ ሾው ሲ ብዝያዳ ጎሊሕካ ንኽትወጽእ፣ ብሉጽነትካ ንኸተንጸባርቕ ጌራትካ እያ ኮይነ ስምዓኒ ኣነ። ደሓር በዚ ካብ ደገ ዝመጸካ ኮመንት ገለስ ከመይ ይመስል? ንሕና እኮ ርኢናዮ ኢና እቲ ናይ ደገ ኮመንትታት። ኣብቲ መጀመርያ፣ ትርብሸና ኣለኻ፣ ንዐን ትርብሸና ኣለኻ፣ ንዓና ከማን ትርብሸና ኣለኻ ገለ ብሉ ነይሮም፣ ውዒኻ። ኣብቲ ደሓር ግን፣ ደስ ክብለካ፣ እቲ ንኹለን የሳትፍ፣ ንኹለን ብሓደ ዓይኒ ርእየን፣ ሓወን ኮይኑ ስምዓካ፣ ይኣልየን ጽቡቕ ገይሩ ገለ ድብሉ እውን ነይሮም እዮም ኣብ መወዳእታ። ሕጅስ ከመይ እዩ ብኣኻ ወገን ከ እቲ ኮመንትታት ገለ? ጽቡቕ ኣለኹ ኤራ ሓፍተይ፣ thank you። ብመጀመርያ ከምቲ ኩሉ ግዜ ዘመስግኖ ተዓዛባይ ሒዝካ እንዲኻ ሓደ ስራሕ ምሳኻ ዝኸይድ። ስለዚ ንኹሎም ተዓዘብቲ ተኸታተልቲ ናይ ህድሞና ነባሪት ኩሉ ኣብ ውሽጢ ሃገርና ወጻእ ዘሎ ብሓፈሻ ኣዝየ ከመስግኖ ዝደሊ። ምኽንያቱ እሱ እዩ ናቱ ርእይቶ እዩ ዘዕብየካ ነቲ ስራሕ። ሕጂ ኣብ መገዲ ኤራ ሓፍተይ በታ ኮመንት ርእይቶ ክጅምረልኪ፣ ይገርመኒ ኣብ ደገ ዝጸንሑ ኤርትራውያን ነዊሕ ስለ ዝወሰደ 3 ወርሕስ ኣብ መንጎ ይመጹ ይረኽቡኒ መገዲ። ህድሞና ሾው ዓበይቲ እዮም። መጺኻ ሰላም ትብሎም ብኽብሪ ማለት እዩ። እንኳዕ ደሓን መጻኹም ትብሎም። ብሮ ንፉዕ ዝወደይ ቀጽሎ። ዋ፣ ከምዚ ኣይንጽበን። ማለት ኣብ ገሊኡ እንታይ እስኪ ኤራ ሓፍተይ፣ እቲ ኦዲየንስ እቲ ስምዒታቱ እስከ ሓደ እዩ ዝገልጸልካ። ንፉዕ ብራቮ ዝወደይ ቀጽል ከይተቋርጾ ከኣ ይብሉኻ። እዋ። ምኽንያቱ ጀሚሩ ዘቋርጽ ሰብ ብዙሕ ስለ ዘሎ ኣብቲ ስራሕ ከምዚ ክጠፍኦም ኣይደልዩን። እዋ። ሕጂ ብዘይ ቀልዓለም ነቲ ዝንበብ ርእይቶታት ድማ የንብቦ እየ። ሃናጺ ርእይቶ እዩ። ብጣዕሚ ኣዝዩ መሳጢ እዩ። እዋ። ኣብ ዝኸድካዮ ሰብ ኩሉ እዩ ንፉዕ ዝብለካ። እንታይ እሞ? ናይ ብሓቂ። እቲ ሓይሊ ሓሳብ ይሕጉሶ፣ እቲ ሽዑ ትገብሮ ፈጠራ ይሕጉሶ። ድሓር መርሓ መደብ ኮይኑ ከኣ 50% ሓይሊ እዩ። ኣናውንሰርሲ፣ 50% ሓይሊ ናይ ሓደ መድረኽ እዩ። እወ፣ ኣሬ ሓወይ ኮሊፈካ፣ እወ። ናትካ ድገርመኒ ነገር ተሃልዩ፣ መደብ ክኣሊ፣ ዝኾነ ሰብ መደብ ክኣሊ ይኽእል እዩ። ግን ሽዑ ትፈጥሮ ነገራት ኣሎ። ኣብ መጀመርያ መድረኽ ተርኢናዮ ስኒ፣ ኣብቲ ናይ ኩዕሾ እግሪ እንወዳደረሉ ነበርና፣ ናይ ሪጎለ፣ እወ። እንዳተዛረብካ ከለኻስ ኣብ መንጎ ሊድያ ብዓረብ ብእንግሊሽ ገለ መለ ጌራ ተብል ነይራ። እወ። ኣብ መንጎ ስማዕ ኣቢልካስ፣ ሕራይ እምበኣር ብኹሉ ዓይነት ቋንቋታት እዩ ዝትርጎም ደሎ፣ ገለ ኢልካስ፣ ብጣዕሚ እዩ እዚ ናትካ ድገርመኒ ማለት እዩ። ሃንደበት ሽዑስ ፍጥር ፍጥር ኢኻ ተብል። ፍሉይ ክእለት ኣለካ። ትክክል። ኤሮ ሓፍተይ፣ ምስዚኣ ፖይንት ከተኣሳስረልኪ፣ ኣነ ከም መራሒ መደብ ማለት ኣብቲ ሜድያ፣ እዚ ናይ ህድሞና ሾው መጺኡ፣ ካልእ ካልእ እውን መጺኡ፣ ነዚኣ ክምልሰልኪ ቅድም፣ ካረንት ሲትዌሽን ወይ ድማ እዋናዊ ነገር ኣብ ምፍጣር ሓይሊ ኣለኒ፣ ብዘይ ቀልዓለም ማለት እዩ፣ ይፈጥሮ እየ። ሕጂ ሽዑ ሆስት እንዳገበርኩ ከለኹ ከኣ ሙሉእ ከባቢ እንዳተዓዘብኩ እየ መድረኽ ዝመርሕ። ከምዚ ምሽ ኣቴንሽን ሒዘ ነዛ ካሜራ ጥራሕ ዝኸበርኩም ተኸታተልቲ ገለ በዚ እንታይ ይበሃል ኣሎ፣ 360 ዲግሪ እየ ዝሕልዎ ነቲ መድረኽ። እዋ። ሕጂ ልክዕ ከምኣ ክብል ከለኹስ ሊዱ ሰምዓ ኣለኹ፣ ላፓርቴ፣ ላፓርቶቶ፣ ዋ፣ ከምዚ ኢላ እሞ ዘድልየኒ ደኣ። እዚ ደኣ ኣይጠስምን ድዩ? እወ። ሽዑ ቆብ ኣቢለኒ ሊዱ ሓፍተይ ኣምፂአ ከምኡ ብላ። ሕጂ እቲ ሓይሊ፣ ሓይሊ ሓሳብ እዩ። ኣብ ዝኾነ መድረኻት ሽዑ ዋላ ነቲ ጆክ ናተይ ከዕልሎ ኢለ ዝኣቱስ ሽዑ ዝፈጥሮ ነገራት እየ ክሬት ዝገብር። ሕጂ፣ ሓሳባት ናይ ምምንጫው ዓቕሚ ኣለኒ ብዘይ ቀልዓለም። እዋ። ኣብ መድረኽ ዝፈጥሮ ነገራት ኣሎ። እዚ ኸዓ ጊፍት እዩ። ፕላስ ባዕለይ እውን ሓድሽ ነገር ክህሉ ኣለዎ እየ ዝብል፣ ክፍጠር ኣለዎ ኸዓ። ኦፍ ኮርስ መራሕ መደብ ኮንካ፣ ዝተጻሕፈ ስክሪፕት ኣንቢብካ፣ ክቡራት ተኸታተልቲ፣ ክስቶ ክስቶ መጺኡ ኣሎ ምባል ዘይኮነስ፣ ንስኻ ጠስሚ ኢኻ። ስለዚ ከተመቁሮ ኣለካ። እዋ። እዚ ኸዓ ቀሊል ኣይኮነን። ውህሉል ተመኩሮ እዩ፣ ቀሊል ኣይኮነን። ከባቢ 23 ዓመት መራሒ መደብ እየ፣ ሓፍተይ። እወ፣ ኣሬ ሓወይ፣ ከምኡ ክብለካ እንዳበልኩ፣ ኣበይ ኢኻ ኔርካ? ማስ ክሳብ ሕጂ ዘይወጻኻሲ ኣበይ ኢኻ ኔርካ? Thank you። ጽብቕቲ ሕቶ እያ ኤራ ሓፍተይ። ብዝሰፍሐ እኮ ካልእ ግዜ ክንዕለላ ኢና፣ ግን ኣነ፣ ከም እስኻ ኢልኪ ስለ ዝሓተትክኒ እምበር፣ ኣነ ዝብል ኤርትራዊ የለን ድዩ ብሓፈሻ? እወ። መራሒ መደብ ዳርጋ 75 ሚእታዊት ካብ ዕድመይ ኣናውንሰር ኮይነ የሕሊፈ እየ። ካብ ወዲ 11 ዓመት እየ ናይ ቤት ትምህርታት ኣናውንሰር ኮይነ ማለት እዩ፣ ኣብ መድረኽ ፊት ንፊት። ሕጂ ብቤት ትምህርታት እንዳመጻኹ፣ እንዳዓበኹ፣ እንዳዓበኹ ናብዚ ደረጃ በጺሐ። ዝደንጎኹሉ ምኽንያት እንታይ እዩ? ትምህርቲ ብጣዕሚ እየ ዝፈቱ። ኦኬ። ሕጂ ትምህርቲ ብብዙሕ ዓውድታት ኣብ ኤርቲቪ እውን ኣብ መደብ ማእገር ኣብ ዝሓለፈ ናይ ልደት ዝነበረ ተፈንዩ ነዊሕ ሸፈነ፣ 35 ደቂቕ ገለ ሸፈነ እዩ ተዋሂብዎ። ሰሚር ዓርከይ ብጣዕሚ እየ ዘመስግኖ፣ ብዘይ ቀልዓለም ደኺሙሉ እዩ ነቲ መደብ። እንዳ ዜና ድማ ኣዝየ የመስግኖም፣ ሰሪሖምሉ እዮም ነቲ መደብ ጽቡቕ ገይሮም። ኣብ ትምህርቲ ነዊሕ ግዜ ስለ ዘጥፋእኹ እየ ኣነ ንኣርት ድሕሪት ሰሪዐዮ። ሊዱ እውን ኣብታ ኢንተርቪው እንድሕር ርኢኻያ፣ ኩሉ ወዲኣ ድሓር እያ ንኣርት መጺኣቶ። ኣነ ኸኣ ከምኡ እየ ድሕሪ ሓፍተይ። ሕጂ ትምህርተይ ከይሓምቕ ኢለ ብብዙሕ ሞያታት ተመሪቐ ሓሙሽተ ዓውዲ ወዲኤ ኣለኹ ማለት እዩ። ስቲል ክሳብ ሕጂ ተግባር ጂኦሜትራ ወዲኤ ኣብ ዓውዲ ናይ ኮምፒውተር ሳይንስ፣ ደሓር ስማፕ ኣካውንቲንግ፣ ማኔጅመንት፣ ከምኡ ድማ መወዳእታ ሽዑ ቲያትሪካል ኣርት፣ ነቲ ስነ ጥበብሲ ክመሃሮ ኣለኒ ኢለ ናይ 2 ዓመት ዲፕሎማ ወዲኤ፣ ካልእ ካልእ ብዙሕ ፕሮፌሽን። ሕጂ ትምህርቲ ስለ ዘቐደምኩ እየ ኣነ ንኣናውንስመንት ደንጉየ እምበር ዓቕሚ ስኢነ ገለ ኣይኮንኩን። ምሉእ ዘይጉዱል ዓቕሚ ኣለኒ ኤረ ሓፍተይ። ጽቡቕ፣ ጽቡቕ ኣሬ ሓወይ። ምሳኸ ምርኻበይ ከኣ እወ፣ ዋላ ንሕና ብጣዕሚ ኢና ንሕጎስ። ኣብ መወዳእታ፣ ብዙሓት ሸዋት ርኢኻ ኢኻ፣ ብዙሓት መደባት መሪሕካ ኢኻ፣ ብዙሓት ኣዋልድ ደቂ ኣንስትዮ ኣርቲስት ርኢኻ ኢኻ። ከም ተወዳደርትስ ንዓና ከመይ ረኺብካና? ዋ፣ ዋ፣ ዋ። ኩሉ ግዜ ዝገልጾ እዩ ሓፍተይ። ከም ዝበልክዮ ብዙሕ ውድድራት ርኤ፣ እዞም ኣሕዋትና ዝሰርሕዎ ኩሎም ብጣዕሚ እየ ዘድንቖም። ምኽንያቱ ኣብኡ ዝጠፍእ ጸዓት ውድድር ቀሊል ኣይኮነን። እታ ተጠርኒፋ ትመጻካ ኤዲት ኮይና ናይ 30 ደቂቕ ኣይኮነትን እታ ውድድር ትበሃል። ኣይኮነትን፣ እወ። እዚ ሕጂ ስቲል ክሳብ ፍርቂ ለይቲ 10 ጎደል ኮይኑ ኣሎ። እወ። ሓፍተይ፣ ካብ ሰዓት ክንደይ ምስ ተራኸብና? ካብ ሰዓት 2። 2 ቀትሪ፣ ካብ ምድላው ኣትሒዝካ ሰዓት 1፣ ኦልሞስት 11 ሰዓት ጌርና ኣለና ማለት እዩ። እወ። እዚ እዩ እቲ ስራሕ ሕጂ። እዚ እዩ እቲ ስራሕ፣ እዚኣሲ እወ። እንታይ፣ ክንደይ እያ ክትከውን እዛ ሕጂ ንሰርሓ ዘለና? ናይ ብሓቂ። 11 ሰዓት ሙሉእ ንደኽመሉ ኣለና፣ ኩሎም እቶም ኣሕዋት ከኣ ከምኡ ይደኽምሉ ማለት እዩ። ሕጂ ፍሉይነት ናይዚ ውድድር ኣነ እንታይ ይርኤ? ሓደ ጽባቐ፣ ኣውትዶር ጽባቐ ኣለዎ ኤረ ሓፍተይ። ኣብ ዝሓለፈት እውን ጠቒሰ ነይረ። እወ። ከምዚ ምሽ ፍልይ ዝበለ ሓሳብ ክመጽእ ኣለዎ። ከምዚ ቀዋሚ ዝኾነ ኣብ መድረኽ ጥራሕ ኣይኮንናን ክንሰርሕ ዘለና። ኣሳታፊ፣ ብዓይነቱ ፍሉይ፣ ብኸምኡ እዩ ከኣ ሰብ ፈትይዋ ነዛ ሾው። ምሽ ናይ ገዛእ ርእሳ ጽባቐ ዘጥረየትሉሲ እቲ ናትክን ሓያል ናይ ምውድዳር መንፈስ። እዚ መዳርግቲ ዘይብሉ ኒሕ። ካልኣይ፣ ኣብ ቆጸራ ዘለክን ኣኽብሮትን ሪስፔክትን ኣነ ብዘይቀልዓለም ከም መራሒ መደብ የመስግነክን። ምኽንያቱ ክንደይ መደባት ትመርሕ ኢኻ፣ ትመጽእ ክንደይ ሰዓት ኢኻ ቁንፈዘው ትብል። እወ። ፓንክቹዋሊቲ ወይ ድማ እቲ ሰዓት ናይ ዘይምኽባር ባህሊ ኣለና ኣብ ዓድና፣ ክንእርሞ ዘለና እዩ። ከምዚ ጌጋኻ ገለ ምጽባቕ ዝበሃል የለን፣ ኤክስኪዩዝ የለን፣ ክንእርሞ ኣለና ከም ንኣሽቱ ኣርቲስት። ሕጂ ንዓኽን ኣዝየ ዘመስግነክን። 9 እንድሕር ተባሂልክን ስእሊ 9 ትመጻ። ሓደ እዚ። ካልኣይ፣ ኣብ ነንሕድሕድክን ዘለክን ፍቕሪ። እሱ እኮ እዩ ከም ኣሕዋተይ ትሪት ክገብረክን ዝድርኸኒ። በቃ። እቲ ናይ ምውድዳር መንፈስክን ኤነርጂ ሎሚ ተሳዒረ ክኸይድ የብለይን ዝብል ሓቦን ኒሕን ከኣ መሊሱ እዩ ንዓኻ ኣብ ስምዒት ዘእትወካ ኤረ ሓፍተይ። ኣነ ሕጂ ዓበይቲ መደባት ኤክስ እንዳገበርኩ እንዳሰረዝኩ እየ ዝኸይድ። ማዕረ ክላስ ሜክኣፕ ዝገብረሉ ናብ ቀዳም ኣሎ። መሳርሕተይ ይሸፍኑለይ ዝብሎም ኣሎ፣ መምህር ስለ ዝኾንኩ ማለት እዩ። ከቢድ ስራሕ፣ 7 ሰዓት ሙሉእ ናይ ክላስ ሰዓት ኢኻ። በዚ ኣጋጣሚ ንመሳርሕተይ ኣዝየ ዘመስግኖም ኣብ ሓደ መዓልቲ። ሕጂ እቲ ናትክን ሓይሊ እዩ ነቲ ውድድር ሓይሊ ፈጢሩሉ ኤረ ሓፍተይ። ቅድሚ እዚ ውድድር እዚ ድማ ኣውትዶር ሾው ሰርሐ ነይረ። ፍልይ ዝበለ ማለት እዩ። ዳርጋ ኣብ ዝሓለፈ እውን ጠቒሰዮ ነይረ። ዳርጋ ናይ መጀመርያ ኣውትዶር ሾው ኣብ ሃገርና ዝሰራሕኩስ ኣነ እየ። ኣነ እኮ ምባል ደይንፈቱ ተኾና። ኣብ ገዛና ኢንተርቴይንመንት ዝተጻዕነ ናርዶስ ታደሰ ሕጂ ኣብኣ እየ ዝፈልጣ። ኦኬ፣ እወ፣ ከምኡ ኢልካ ጸኒሕካ። ሃኒባል በለጾም፣ ዮናስ መንግስተኣብ፣ ሓሜ፣ ራሄል ጓል ብጫ፣ ከምኡ ድማ ማይክ ፒኮክ ኣርቲስት፣ ነዚኦም ኣሳቲፍና ኣውትዶር ሾው ኣብ ሓንቲ መዓልቲ ሰሪሕና። ሕጂ ጽባቐ ፍሉይ ነገር ይፈቱ እየ። ብሕጂ ኸኣ ፍሉይ ነገር ሒዝናሎም ክንመጽእ እየ ዝደሊ። ፍሉይ ዝኾነ ዓቕሚ ተንጸባርቓ የሕዋት ስለ ዘለኽናና ኸኣ ነቲ ፍሉይ ስራሕ ክንሰርሕ ወላ ሓንቲ ጸገም የብልናን ኤረ ሓፍተይ። ሕጂ እቲ ናትክን ሓይሊ እዩ ሓይሊ ኮይንዎ ነቲ ውድድር። ሓይሊ ናይ ኦዲየንስ ከኣ ሓይሊ ኮይንዎ ማለት እዩ ኤረ። የቐንየልና ኣሪ ሓወይ። ብጣዕሚ ዘመስግን። ሓንቲ ቦናስ ኣላትኒ ናተይ ማለት እዩ፣ ሰንደይ የዳለዋ። ጸገም የለን ኤረ ሓፍተይ። ሓቂ ኢኻ ክትዛረብ። ሓቂ። ማለትሲ ሓቂ ሓንቲ ሕቶ። ኣነ ክስጎግ ከለኹሲ እንታይ ተሰሚዕካ? ሓሪቐ። ካልኣይቲ ኸኣ ጽናሕ። ትምልስ እንዲኻ ጥዑይ ጌርካ፣ ናበይ ኢኻ ትህወኽ? ኣንታ እዛ ታህዋኽ፣ ኣንታ ኣሮን። ኣንታ ኣሮን ኣበይ ከተብጽሓካ? ሓራይ፣ እታ ካልኣይቲ ከኣኒ ስለምንታይስ ነቶም ደያኑ ተዛሪብካ ዲኻ ገለስ ክትመልሰኒ ደይፈተንካ ከይሰምዑና ደኣ እምበር። ዋይ፣ ብሰምዑ ዶ? ኣነስ ሙሉእ እምነት ነይርኒ ባኻ፣ ዋላ ንጽባሒቱ ደዊሎም ተመሊስክላ ክብሉኒ። ኤሩ ሓፍተይ፣ ኣነ ብዘይ ቀልዓለም ነታ ቀዳመይቲ ሕቶ ክምልሳ፣ ኤሩ ምስ ጓብኪ ማራ ተሰሚዓትኒ። ግን ከኣ እንታይ ይመስለኪ ኤሩ ሓፍተይ፣ ኣርባዕተ ተወዳደርቲ ክተርፋ ከለዋስ፣ ሓንቲ ካብተን ተወዳዳሪት ግድን እያ ክትተርፍ። እዋይ፣ ብፍላይ መራሒ መደብ ኮንካ ከኣ ክትሪኦ ከለኻ፣ ነቲ ስምዒት ከኣ እታ ቀዳመይቲ ሪዛልት ከኣ ባዕልኻ ኢኻ ትርእያ ኤሩ ሓፍተይ። ሕጂ ኣብዚኣ ኣላ ክብደት። እወ። እዋይ፣ ሂኻትኒ። ሕጂ ኤሩ ሓፍተይ፣ ማራ ናይ ምውድዳር መንፈስኪ ብጣዕሚ ልዑል እዩ። ብዘይ ቀልዓለም ኣዝዩ ዘይበሃል ቲፎዞ ኣሎ። ማራ እዩ ከይፈኒ። ኩላትክን ተወዳደርቲ ኣዚኽን ብሉጻት ኢኽን። ግን እቲ ባህሪ ናይቲ ውድድር እንዲሞ፣ ግድን እኮ እያ ከኣ ሓንቲ ቀዳመይቲ ክትወጽእ ስለ ዘለዋ ናርዲ ወጺኣ። ናርዲ ወጺኣ። ደሓን ኩልና ቀዳሞት ወጺና ኢና። እቲ ባህሪ ናይቲ ውድድር እዩ ከምኡ ገይሩ። እወ፣ ሓቅኻ። ግን ተቓሊሰ እየ። ንኤሩ እንድሕር መሊሰያ ከኣ ብዙሕ ከኣ ሓሲበ ምስ ነብሰይ። ንመን እየ ክሰጓ? ተመለስኳስ ዳናይት ጉፍላኸ ወይለከ ኣስመራ። ክንደይ ጸዲፈ ዝነበርኩ ኣነ ተመለስኩ ትብለኒ። ባትሴባ ትሰናፍ ዶ ደኣ? ብመንገዲ ካብ ንሕድሕድ ደይበላለጻ እየን ነይረን ኩለን። ስክፍታ እዩ፣ ስኩፍ ኢኻ ብባህርያተይ። ሓቅኻ ደሓን ኣሮን ሓወይ፣ ኣነስ ኣቕሪበ እየ እምበር ሓቅኻ ኢኻ። ኣሬ ሓወይ የቐንየለይ። ከመይ ረኺብካኒ ከም ጋዜጠኛ መጠን? ኤሩ ሓፍተይ ትበቕዒ ኢኺ። ናይ ብሓቂ? ትበቕዒ ኢኺ። እሞ ክኣትዋ? እሞ ኸኣ ኣብ ቀዳመይቲ መዓልቲ ኢኺ ከምዚኣ ኢልኪ ዘለኺ። በቃ። ካልኣይ ሳልሳይ መዓልቲ ምስ ከድክስ ከመይ ኢኺ ክትኮኒ? በቃ። ኣነ ኸኣ ኣብ ጎንኺ ክሳብ ዝሃለኹ ኣጆኺ ኤሩ ሓፍተይ። እዚ ዘይበሃል ትሬኒንግ ክበኪ እየ፣ ጸገም የለን። ንዓይ ከኣ ካልኣይቲ ትኾንለይ። በቃ ንዓኻ ሒዘ ደኣ እሞ ክበጽሖ እየ። ቴንክ ዩ ኣሪ ሓወይ። ቴንክ ዩ ኤሩ ሓፍተይ። ሕራይ፣ ሕራይ እምበኣር፣ ሕቶታተይ ኣብዚ ወዲኤ ኣለኹ። መወዳእታ ክትብሎ ትደሊ ተለካ ወይ ምስጋና ተለካ ዕድል ክበካ። ንሕና ኩሉ ግዜ ብድኽነት ጥራይ ዕላልና። ብዛዕባ እንታይ ደኣ ክነዕልል? ንሱ እንድዩ ዓለምና። እቲ እምነት፣ እቲ ኪዳን ከመን በሊዕዎ? ማቫይ፣ ምክብባር ከልቢ ጎደና ኣብላዓዮ። ኣነ ማራ እዩ ተወዲኡኒ ሶሪ። ሓሲኻ ኣይትኽእሎን ኢኻ። መን ሓስዩ? ኣብ ዘይፈልጦ ዓለም እንዳንበርኩም መልሲ መሊስኩም ከኣ ተቀባጥሩኒ። ትኾንካ ኣለኻ። እንታይ እዩ? ትሕረቕ ኣለኻ። እውይ፣ ለሃሚምክኒ። ዋ፣ ብጣዕሚ ኢኺ ፈዛዝ። ተዘይፈቐዱኸ? ኩሉ ሓሳብ ልቢ ይሰምር ማለት ድዩ? እዛ ዓለም እዚኣ እኮ ዘይትጸሮ እኮ እዩ ዘይብላ። ኣግቡና ማዓረይ። እንታይ ትሓስብ ኣብ ልዕለይ ደኣ? ለመጭመጭ ሞ ኣይትበለለይ። ተስፋ ባይትቑረጽ። ኩሉ እኮ ብኢድ ፈጣሪ እዩ። ጥዕምቲ እውን ምስ ክሊባ መጸት። ምስ ክሊባ? ጌጋ እኮ ሓንሳብ እዩ። እንታይ ክደግም ይቕበለኪ? እሞ እቲ ጾር ካባኻ ንላዕሊ ኣባል ኣሎ ኮይኑ ይስምዖ ከይህሉ። በስመ ኣብ ዘይተረኽበስ ተመስገን። ኣነስ ቆልዓ እየ ደኣ እብድ ኣለኹ መስለኒ። ዋላ ፈቲኻ ዝገበርካዮ እውን እኮ ተጻዋርነት ሓትት እዩ። ንስኺ ኸኣ ማይ ጌርኪ ውሕጥ ተብልዮ። ኣይ ማዓረይ፣ ኣነስ ጋዕዮኸ። ብራሽ ክትገብሪ ሸውዓ ምስ ኣተኺ እዝንኺ እውን ረሲዕኺ ኣለኺ ማለት እዩ። ምኽንያት ዶ ተብዝሕ ኣለኻ ሓቀይ? ኖ፣ ኖ፣ ብጀካ ስርሑ ካልእ ጉዳይ ክህሉ ኣይክእልን እዩ። ስራሕ ገዲፍካ ክትመጽእ? እንታይ ኣለዎ ድዩ? ሲንግል ማም ዝበሃል ሕማም ሒዝዋ ኣሎ። እንታይ ማለት እዩ? ከምዚ ዝተዋዕሎ ጥዒምኒ ገለ ዝብሉ ኣለዉ ምሽ? ከምኦም ድያ? ሰላም ሰላም፣ ከመይ ትኾኑ ኣብ መላእ ዓለም ኮንኩም መደብና ትከታተሉ ዝኸበርኩም ተኸታተልቲ? ሰላም ክቡራት ተኸታተልቲ ናይዚ መደብ እዚ። ሰላም ኣብ መላእ ዓለም ዘለኹም የሕዋትና፣ ከመይ ኣለኹም? ንሎሚ ድማ ኣብ ቀረባ ግዜ ሲንግል ማም ወይ ከኣ ብሕታዊት ኣደ ትብል ፊልም ሒዝናልኩም ንመጽእ ኣለና። ሲንግል ማም ብሕታዊት ኣደ ትብል ፊልም። ሓዳሽ ፊልም ሲንግል ማም ወይ ከኣ ብሕታዊት ኣደ ትብል ሒዝናልኩም መጺና ኣለና። ከምቲ ወትሩ። ከምቲ ቀደም ከም ልሙድ። ኣብ ህድሞና መንበርስ እያ ክትጸዓን። ስለዚ ኣባላት ናይ ህድሞና መንበርስ ብምዃን ከም ቀደምኩም ሃናጺ ርእይቶኹም፣ ድጋፍኩም፣ ላይክ፣ ሼር፣ ሳብስክራይብ ብምሃብ ክትከታተሉና ትኽእሉ ኢኹም። Thank you። ርሑስ ቅንያት ኣውደ ዓመት ይግበረልና ንኹልኹም ኣመንቲ ምስልምና ኸኣ። ርሑስ ቅንያት ረመዳን ይግበረልኩም። ብሩኽ ቅነ። ባይ ባይ። ብጣዕሚ ኣዝየ ተሓጒሰ ዘለኹ። ምናልባሽ ብዝኾነ ምኽንያት እንድሕር ኣብኲረስ ንፍዕቲ ጋዜጠኛን ንፍዕቲ ባዕልና እውን ሰርን ረኺብና ኣለና ኤራ ሓፍተይ። Thank you። ጽቡቕ። Thank you ኤራ ሓፍተይ። ኣብ መወዳእታ ልክዕ ክትመሳገን ስለ ዘለካ ክትመሳገን ኣለካ። በዚ ኣጋጣሚ እዚ መጀመርያ ከመስግኖ ዝደሊ ንልዑል ፈጣሪ፣ ጥዕና ሂብና ኢና ንጎይ፣ ጥዕና ሂብና ኢና ንሰርሕ። ቅድሚ ልዑል ልዑል ፈጣሪ መጀመርያ የመስግን። ብምቕጻል ንኹሉ ተኸታታላይ ኣብ ውሽጢ ሃገርን ኣብ ወጻእን ሞራል ሂቡ ነዚ ስራሕ እዚ ክውን ንክኸውን ዘኽኣለና ኩሎም ተኸታተልቲ፣ ንክብርቲ በዓልቲ ቤተይ ድማ ንስድራይ፣ ምኽንያቱ ነዊሕ ግዜ እዩ ዝወስደሎም፣ 12 ሰዓት ወሲደሎም ኣለኹ ሕጂ። እወ፣ ካብ ሎም መዓልቲ ጥራይ። ስለዚ ኣዝየ ዘመስግና ንክብርቲ በዓልቲ ቤተይ ቅሳነት ሃብቶም ምስ ሉል ጓለይ። ኣብ መወዳእታ ዘመስግኖም ድማ ንኩሎም እዞም ቀረጽቲ ካሜራማን መሳርሕተይ። ልክዕ ከም ናተይ 12 ሰዓት ምሉእ ከርተት ዝብሉ ዝደኽሙ እሞ ድማ ምስ ምቅርራባት እዩ። ቀሊል ኣይኮነን። ንብረት ክእክቡ፣ ንብረት ከምጽኡ፣ ሕጂ ምስ ወዳእና ንብረት ክመልሱ እዮም። ነካየድቲ ስራሕ ናይዚ ውድድር ቅድሜና መጺኦም፣ ቅድሚ እቲ ንሕና ነሕልፎ ሰዓታት መጺኦም ሸሊሞም ኣዳልዮም እዮም ዝጸንሑ። ዩኤል ምስ ከምኡ ድማ ኣማን ሹማይ ምስ ዘይቀልዓለም ከመስግኖም ይፈቱ። ንህድሞና ነባሪት ድማ ብዓቢኡ ከምዚ ጌራ ጠራኒፋ ኣብ ከምዚ ዓይነት ውድድር ኣምጺኣትና ኣላ። ንዓርከይ ኣልጌና ወልደማርያም፣ ኣልጌ ሓወይ፣ ሓይሊ ሓሳብ፣ ሓሳብ ይመጽእ፣ ብሓንሳብ ኮይንና ይምዕብል እቲ ሓሳብ፣ ኣብ ሓደ ቅርጡው ነገር ይኸይድ፣ ምስ ህድሞና ቲም ብሓበራ ኮይንና። ስለዚ ንኹሎም እዞም መሳርሕተይ ብዘይቀልዓለም እየ ዘመስግኖም። ኤሩ ሓፍተይ፣ ንመላእ ህዝቢ ኤርትራ ኣብ ውሽጢ ሃገርና ወጻእ ቃላት ይሓጽረኒ እንድዩ። ስለዚ ዝተረፈ ባዕልኹም መሊእኩም ኣኣብ ዘለኹሞ ሰላምን ጥዕናን። Thank you very much። ኤሩ ሓፍተይ፣ thank you። ፈተውተይ ኩልኹም ምሳይ ዝደኸምኩም እንኳዕ ዝረኣየኩም። ዓስበዩ ዓስብኹም፣ ዓስበዩ። ዓስበዩ ዓስብኹም፣ ዓስበዩ። ዓስበዩ ዓስብኹም፣ ዓስበዩ። ዓስበዩ ዓስብኹም፣ ዓስበዩ። ዓስበዩ ዓስብኹም። ህድሞና ነባሪት።